ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤር ቲቪ? ንሎሚ 9 ሓምለ ሰዓት 5 ድሕሪ ቀትሪ ዝተዳለወ ዜናዊ መሰናዶና ንፍልም ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሚካኤል ሓድጉ እየ። ፈለማ ግን ብቀንዲ ነጥብታቱ እፍልም። ኣብ ንኡስ ዞባታት መንደፈራን ዓዲ ቀይሕን ንመደባት ምግራብ ሰፊሕ ምድላዋት ይካየድ ኣሎ። ኣብ ዝተፈላለያ ንኡሳን ዞባታት ማእከል ንጽጉማት ወገናት ኮማዊ ደገፍ ተገይሩ። ኣብ ንኡስ ዞባ ጊንዳዕ ህዝቢ ኣብ ምዕቃብ ሕሩም ሕዛእቲ ኣበርክቱ ከዕዝዝ መዘኻኸሪ ቀሪቡ። ኣብ ዜናታት ወጻኢ፣ ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 12.2 ሚልዮን ክብ ኢሉ። መንግስቲ ኣሜሪካ ሃገሩ ካብ ውድብ ጥዕና ዓለም ከም ዝሰሓበት ብወግዒ ኣፍሊጡ። ቀዳማይ ሚኒስተር ኣይቨሪ ኮስት ኣሞን ጎን ኮሊባሊ ኣብ መበል 61 ዓመት ዕድሚኡ ዓሪፉ። ዝርዝር ዜና። ኣብ ዞባ ደቡብ ንኡስ ዞባታት መንደፈራን ዓዲ ቀይሕን ኣብ ክራማት ሎሚ ዘበን ንዝካየድ ናይ ምግራብ ንጥፈታት ሰፊሕ ምድላዋት ይካየድ ኣሎ። ወከልቲ ኤሪና የዕብዮ ባህታን እስማዒል መሓመድ ሽፋን ንዘዳለዎ ጸብጻብ ሳምሶም ሃይለ ከቕርቦ እዩ። በዚ መሰረት፣ መደበር ፈልሲ ንኡስ ዞባ መንደፈራ ኣብ ክራማት ሎም ዘበን ብደረጃ ትካላትን ውልቀ ገረብትን ዝትከል ልዕሊ 180,000 ዝተፈላለየ ዓይነት ፈልሲ ኣዳልዩ ከም ዘሎ ተገሊጹ። ክኢላ ምግራብን ዕቃበ እንስሳ ዘገዳምን ኣብቲ ንኡስ ዞባ ኣቶ ወልዱ ገብረገርግስ፣ እቲ ተዳልዩ ዘሎ ልዕሊ 12 ዓይነታት ፈልሲ ኣግራብ ምስ ክሊማን ዓይነት ሓመድን ናይቲ ከባቢ ዝሰማማዕ ምዃኑ ብምብራህ፣ እቲ ዓመት መጸ ብክረምታዊ ማእቶት ዝካየድ ዝነበረ ናይ ምግራብ መደብ ሎሚ ዓመት ብሰንኪ ለበዳ ኮሮና ቫይረስ ክሰላሰል ስለ ዘይከኣል፣ ብማእቶታዊ ወፈራታት ህዝቢ ከም ዝትካእ ሓቢሮም። ኣብዚ ዓመት እዚ ፍሉይ ፈልሲ ኣፍሊስና ዘለና፣ መጀመርያ ሓንሰ፣ ኣርቃይ ዝኣመሰሉ ቅድሚ ሕጂ ኣፍሊስናዮም ዘይንፈልጥ ለብዘበን ኣተኣታቲና ኣለና። እዚ ፈልሲ እዚ ከም ዝፍለጥ ንህዝቢ፣ ንትካላት፣ ንማሕበራት፣ ንኣብያተ ትምህርቲ እዩ ዝዕደል። እዚ ንዕድሎ ፈልሲ መጀመርያ ናይ ለብዘበን ዓመት ኣተኣታቲናዮ ዘለና ፍልይ ዝበለ እዩ። ምኽንያቱ ዓሚ ኣብ 2019 ኣብ 2018 ዝወሰዱ ፈልሲ ኣብ ቦታኦም ከይድና ኮለላ ጌርና። ድሕሪ ኮለላ ምግባር ከኣ ሕጂ ኣብ ምዕዳል ንርከብ ኣለና። ካብ ተጠቀምቲ ናይቲ መደበር ፈልሲ ኣብነታዊ ገራቢ ኣቶ ኣማኑኤል ኣብርሃ ኣብ ዝሃቦ ሓበሬታ፣ ካብቲ መደበር ወሲዱ ዝተኸሎም ኣግራብ ክሳብ 7,000 ከም ዝበጽሑ ብምግላጽ፣ ሳላቲ ዝገበረሎም ምክትታልን ምክንኻንን ለሚዖም ኣብ ጽቡቕ ደረጃ ከም ዘለዉ ኣፍሊጡ። ንሰብ ክዳን እዩ መልክዑ፣ ንመሬት ድማ ገረብ ስለ ዝኾነ መልክዑ፣ በዚ ምኽንያት እዚ ዓመት ዓመት 500፣ 1,000 እንዳገበርኩ ይወስድ። ኣመሓዳሪ ንኡስ ዞባ መንደፈራ ኣቶ ህዝቅያስ ውህበት ብወገኑ፣ ሰራሕተኛታት መንግስትን ምምሕዳራት ከባብን ዝሳተፍዎ ናይ ምግራብ መደብ ብዝተወደበ መንገዲ ኣብ መጋሃጫታትን ቀላጥ ቦታታትን ክካየድ ምዃኑ ብምሕባር፣ ነቲ ዝሓለፈ ዓመት ዝተተኽለ ኣግራብ ናይ ምኹስኳስ መደብ እውን ከም ዘሎ ኣብሪሁ። ኣብዚ ዓመት እዚ ብፍላይ ነፍሲ ወከፍ ዓዲ ወይ ከባቢታት ካብ ከባቢ ከኣ እተን ዓድታት መጋሃጫ ዝኾነ ወይ ከኣ ንማሕረስ ይኹን ንኻልእ ዘይውዕል ቦታታት ክግረብ ከም ዘለዎ እውን ሕጂ ክንገብር ኢና፣ ክንግርብ ኢና ማለት እዩ። ካልእ እውን ኣብዚ ከተማ፣ ብፍላይ ኣብዚ ከተማ መንደፈራ ብወገን እዚ ምዕራባዊ ወገን ተሸርሺሩ እቲ ቦታ ብውሕጅ ናብዚ ከተማ ድበት ወይ ከዓ ሓመድ የምፅእ ስለ ዘሎ፣ ነቲ ዘሎ ፋኛቱራታት እውን ይዓፅወልና ስለ ዘሎ፣ ብኡውን ምዝላይ ጥራይ ዘይኮነ፣ ብዝከኣል መጠን እቲ ከምኡ ዓይነት ቦታታት ክንግርቦ መዲብና ኣለና ወይ ከዓ ጀማሚርና ኣለና ማለት እዩ ኣብዚ እዋን እዚ። ብኻልእ ወገን፣ ኣብ ምብራቓዊ ኣጻድፍ ንኡስ ዞባ ዓዲ ቀይሕ፣ ፍግረ መሬት ንምክልኻልን ጥብ ዝበለት ማይ ንምዕቃብን ዝዓለመ ማእቶታዊ ንጥፈታት ይሰላሰል ኣሎ። እቲ ካብ 15 ሰነ ጀሚሩ ኣብ ምምሕዳራት ከባቢ ኢጊላ፣ ሳፊራ፣ ካሪቦሳ፣ ደምሒና፣ ምስጎለዙላ፣ ጋርባናባ፣ ሲብራሶን ጎዳጉድን ዝሰላሰል ዘሎ ንጥፈታት፣ ምስራሕ ዛላታትን ከትርታትን፣ ከምኡውን ምኹዓት ንፈልሲ ዝኸውን ጎዳጉድን ምትካል ኣግራብን ከም ዘጠቓልል ዝሓበረ ሓላፊ ልምዓት ኣግራብን እንስሳ ዘገዳምን ኣብቲ ንኡስ ዞባ ኣቶ ግርማይ ኣብርሃ፣ ዝኣክል ፈልስታት ተዓዲሉ ከም ዘሎ ገሊጹ። በቲ ዝካየድ ዘሎ ስራሓት ዛጊት 60,000 መትከል ፈልሲ ጎዳጉዲ ክኳዓት እንከሎ፣ ኣስታት 38 ኪሎ ሜተር ዛላታት ድማ ከም እተሰርሐ ክፍለጥ ተኻኢሉ ኣሎ። ኣብ ዞባ ማእከል ምምሕዳራት ንኡስ ዞባታት ቲራቮሎ፣ ጎዳይፍ፣ ኣርባዕተ ኣስመራ፣ ገጀረትን ጋላ ነፍሕን ንጽጉማት ወገናት ኮማዊ ደገፍ ተገይሩ። ወኪል ኤሪና ቢንያም ፍስሃጽዮን ብዜናዊ መልክዕ ንዘዳለዎ ጸብጻብ ኣዜብ ብርሃነ። በዚ መሰረት ኣብ ንኡስ ዞባ ትራቨሎ ብሰብ ጸጋ ዝተለገሰ 64,000 ናቕፋ፣ ከምኡውን ትካል ዋርሳ ኢንተርፕራይዝ ዘወፈዮ 11 ኩንታል እኽሊ ክመቓራሕ እንከሎ፣ ኣብ ንኡስ ዞባ ጋላ ነፍሒ ህዝቢ ዝግብ ዘዋጽኦ 43,000 ናቕፋ፣ ገበርቲ ሰናይ ደቂ ዓዲ ሓውሻ ዝለገስዎ ልዕሊ 186,000 ናቕፋን ገበርቲ ሰናይ ደቂ ጸሎት ዘዋጽእዎ ልዕሊ 179,000 ናቕፋ ብተመሳሳሊ ኣገባብ ተዓዲሉ። ኣብ ንኡስ ዞባ ኣርባዕተ ኣስመራ ድማ ስድራ ነፍስሄር ወልደስላሴ ደበሳይ ዘወፈየቶ 5,000 ናቕፋ፣ ኣቶ የማነ ወልደሚካኤል ምስ በዓልቲ ቤቱ ወይዘሮ ህይወት ረዲእ ዝለገስዎ 80,000 ናቕፋ፣ ከምኡውን ወይዘሮ ኣልማዝ ኣርኣያ ዘወፈየቶ ፍርቂ ኩንታል ሽሮ ብምምሕዳር ንዝተለለዩ ጽጉማት ክከፋፈል እንከሎ፣ ኣብ ንኡስ ዞባ ጎዳይፍ ድማ ትካል ፎርኖ ሜሮን፣ ትካል ፎርኖ መሰረትን ትካል ፎርኖ ኣብርሀትን ነብሲ ወከፎም 5,000 ናቕፋ፣ ማሕበር ቤተ ክርስቲያን ኣቡነ ታቴዎስ 2,000 ናቕፋ፣ ቤት መግብን መስተን ወርቁ 2,000 ናቕፋ፣ ከምኡውን ኣስማቶም ክጥቀሱ ዘይደለዩ ክልተ ዜጋታት 3,000 ናቕፋ ብምውጻእ ንጽጉማት ስድራ ቤታት ሓጊዞም። ኣብ ምምሕዳር ንኡስ ዞባ ገጀረት ድማ ክልተ ገበርቲ ሰናይ ዘበርከትዎ 5,000 ናቕፋ ብተመሳሳሊ ተመቓሪሑ። እዚ ከምዚ ኢሉ እንከሎ፣ ኣባላት ኩባንያ ህንጸት ኣባይትን ልምዓትን ሳዋ ዘወፈይዎ 269,000 ናቕፋ ንጽጉማት ሰራሕተኛታት እቲ ኩባንያ ክዕደል እንከሎ፣ ን17 ስድራ ስዉኣት ድማ ንነፍሲ ወከፎም 3,000 ናቕፋ ተዋሂብዎም። ብኻልእ ወገን፣ ሃገራዊ ማሕበር ኣእምራውን ምዕባላውን ስንኩላን ኤርትራ ጨንፈር ዞባ ማእከል ንኣስታት 429 ተምሃሮ ኣባላቱ ናይ መግብን ናውቲ ጽሬትን ሓገዝ ገይሩ። እቲ ማሕበር ኣቐዲሙ እውን ብሃገር ደረጃ ንኣስታት 668 ጽጉማት ኣባላቱ ናይ እኽልን ካልእ ንዋትን ደገፍ ገይሩ ምንባሩ ይፍለጥ። ነበርቲ ንኡስ ዞባ ጊንዳዕ ኣብ ምዕቃብ ሃገራዊ ሕሩም ሕዛእቲ ኣበርክቶም ከዕዝዙ ኣመሓዳሪ ናይቲ ንኡስ ዞባ ኣቶ ዑመር ያሕያ ምስ ወከልቲ ህዝቢ ኣብ ዘካየዶ ርክብ ኣዘኻኺሩ። ኣቶ ዑመር ኣብ ርክቡ ኣብቲ ንኡስ ዞባ ዝርከብ ሕሩም ሕዛእቲ ንምዕቃብ ነበርቲ ከሰላስሎ ንዝጸንሑ ውሁድ ስራሕ ድሕሪ ምምስጋን፣ ኣብዚ እዋንዚ ዝረአ ዘሎ ገለ ገለ ጥሕሰታት ንምግታእ ሓበራዊ ጻዕሪ ክሕይል ጸዊዑ። ተሳተፍቲ ብወገኖም ብማእከልቲ ሕዛእቲ ንዝሓልፉ ጓሶት ምክትታል ክግበረሎም፣ በርባሕቲ ንህቢ ዝእጎድ ሓዊ ክግታእ፣ ብርሰት ኣግራብ ክከላኸል ዝኽእል ተተካኢ ጸዓት ክቕርብ ዝብሉን ካልኦት ለበዋታትን ርእይቶታትን ኣቕሪቦም። ማዕከን መኸተ ኮቪድ-19 ንምስሳን ኣብ ውሽጥን ወጻእን ዝግበር ዘሎ ህዝባዊ ወፈያታት ይቕጽል ከም ዘሎ ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ንዝተዋህደ ትሕዝቶ ገረመስቀል ገረዝግሄር ከቕርቦ እዩ። ብመሰረት ሓበሬታ ሚኒስትሪ ጥዕና፣ ማሕበር ምትሕግጋዝ 27 ትካላት መጥሓን ንኡስ ዞባ ድባርዋ 35,000 ናቕፋ፣ ማሕበር ቅዱስ ሚካኤል ተወላዶ ቤት ምኻእ ነበርቲ ዋሽንግተን 30,000 ናቕፋ፣ ምምሕዳር ከባቢ ኮይታ 5,000 ናቕፋ፣ ቤት ስፌት ባህላዊ ክዳውንቲ ለተብርሃን ገረዝግሄር 3,000 ናቕፋ፣ ምምሕዳር ከባቢ ቢሻ 2,327 ናቕፋ፣ ማሕበር ቅዱስ ሚካኤል ዓደገልግል ንኡስ ዞባ ድባርባ ተቐማጦ ኣስመራ 2,000 ናቕፋ፣ ማሕበር ምትሕግጋዝ ገብረ መንፈስ ቅዱስ ደቂ ዓዛምር ተቐማጦ ኣስመራ 2,000 ናቕፋ፣ ማሕበር ገዳይም ስፖርተኛታት ኩዕሶ እግሪ ብርሃን ወጋሕታ 2,000 ናቕፋ፣ ናሽናል ፓስቸርያ 2,000 ናቕፋ፣ ምምሕዳር ከባቢ እንገርነ 2,000 ናቕፋ፣ ትካል መጥሓን ክብረኣብ ገብረስላሴ ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። ብተመሳሳሊ፣ ማሕበር ቅድስቲ ማርያም ዓዲ ደንገል ተቐማጦ ኣስመራ 2,000 ናቕፋ፣ ማሕበር ጋብር ዓዲ ኽልከልቲ ተቐማጦ ኣስመራ 2,000 ናቕፋ፣ ትካል ሓጺንን ዕንጸይትን ኤፍረም ተኪኤ 2,000 ናቕፋ፣ ማሕበር ምትሕግጋዝ ሰላም ደቂ ዘርኢ ሙሴ 2,000 ናቕፋ፣ ማሕበር ኣቡነ ተኽለ ሃይማኖት ነኽዖ ተቐማጦ ኣስመራ 1,500 ናቕፋ፣ ትካል መሸጣ ክዳውንቲ ሉቺ ሃብተኣብ ድማ 1,500 ናቕፋ ወፍዮም። እዚ ከምዚ ኢሉ እንከሎ፣ ፈራሜንታ ራሄል ሚኪኤል፣ ትካል መጎጎ ኤሌክትሪክ ኣብርሀት ተስፋማርያም፣ ቦሎኛ ኤሌክትሮኒክስ፣ ፋርማሲ ሕሩይ ጻዕዳ ክርስትያን፣ ከምኡውን ክልተ ስሞም ክጥቀሰሎም ዘይደለዩ 1,000 ናቕፋ፣ ቤተ ክርስትያን ኪዳነ ምህረት ጉላ፣ ቤተ ክርስትያን ቅድስቲ ማርያም ገርገርን ቤተ ክርስትያን ቅድስቲ ማርያም መጋውዳን ከኣ ብድምር 1,800 ናቕፋ ኣበርኪቶም። ብኻልእ ወገን ድማ፣ ብምኽንያት 20 ሰነ መዓልቲ ሰማእታት ኤርትራ፣ ኣብ ከተማ ሽቱትጋርትን ከባቢኣን ጀርመን ዝነብሩ ዜጋታት 8,265 ዩሮ፣ ኣብ ከተማ ካርልስሩህን ከባቢኣን ዝቕመጡ 2600 ዩሮ፣ ኣብ ከተማ ከለንን ከባቢኣን ዝነብሩ 3120 ዩሮ፣ ስድራ ነፍስሄር ወይዘሮ ፍቓዱ ቀለታ ድማ 1000 ዩሮ ንመሰሰኒ ማዕከን ሕድሪ ሰማእታትን ደገፍ ንስድራ ስዉኣትን ከም ዘወፈዩ ካብ ሃገራዊ ሽማግለ ጀርመን ዝበጽሓና ሓበሬታ ኣፍሊጡ። ምስ ዜናዊ መሰናዶ ኤር ቲቪ ኢኹም ዘለኹም ክቡራት ተኸታተልቲ። ድሕሪ እዛ ሓጻር መሰጋገሪት ንኣህጉራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ከመይ ጸኒሕኩም? ዜና ወጻኢ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 12.2 ሚልዮን ከም ዝዓረገ ኣብ ዝግለጸሉ ዘሎ፣ ኮቪድ-19 ብንፋስ ካብ ሰብ ናብ ሰብ ናይ ምትሕልላፍ ተኽእሎ ሰፊሕ ምዃኑ ጥዕናዊ መርትዖታት እናዛየደ ይመጽእ ምህላዉ ተሓቢሩ። እዚ ኣብ ውሽጢ ሽዱሽተ ኣዋርሕ ተመዝጊቡ ዘሎ ኣሃዝ መልከፍቲ፣ ሰለስተ ዕጽፊ ናይቲ ዓመታዊ ብዓለም ደረጃ ዝኽሰት መልከፍቲ ሕማም ኢንፍሉዌንዛ ምዃኑ ዘነጸረ ውድብ ጥዕና ዓለም፣ መጠን መቕዘፍቱ ግን ካብዚ ብልዑል መጠን ዝዛየደ ምዃኑ የመልክት። ብሰንኪ እቲ ሕማም ህይወቶም ናይ ዝሰኣኑ ቁጽሪ ድማ ልዕሊ 552,000 ከም ዝበጽሐ ጸብጻባት ጥዕና ይገልጹ። ተመራመርቲ ጥዕና፣ ኮሮና ቫይረስ ኣብ ኣየር ንደቓይቕ ናይ ምጽናሕ ተኽእሎ ከም ዘሎ፣ በዚ ድማ ንፋስ ወለድ ኮይኑ ከም ዘሎ ብመጽናዕቲ ዝተደገፈ ጭብጢ ናብ ውድብ ጥዕና ዓለም ከም ዘቕረቡ ይጋዋሕ ኣሎ። በዚ ድማ ኮሮና ቫይረስ ካብ ሰብ ናብ ሰብ ናይ ምትሕልላፍ ባህርያቱ ዝያዳ ዝተሓላለኸ ምዃኑ እዩ ዝግለጽ ዘሎ። ኣብ ኣሜሪካ መልከፍቲ ብልዑል መጠን ምዝያዱ ኣብ ዝሕበረሉ ዘሎ፣ ኣብ ዝሓለፈ 24 ሰዓታት ልዕሊ 61,000 ሓድሽ መልከፍቲ ከም እተመዝገበ፣ እዚ ድማ ብዓለም ደረጃ ኣብ ሓደ መዓልቲ ዝተመዝገበ እቲ ዝለዓለ ምዃኑ ይጋዋሕ ኣሎ። ኣብታ ሃገር ብጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 3.1 ሚልዮን ክብ ክብል እንከሎ፣ ኣስታት 135,000 ድማ መይቶም ኣለዉ። ብኻልእ ወገን፣ ሳዕቤናት ለበዳ ኮሮና ቫይረስ ክነጽጎ ዝጸንሐ ፕረዚደንት ብራዚል ጃየር ቦልሶናሮ በቲ ሕማም ከም ተለኽፈ ብ8 ሓምለ ንመንግስታውያን ምንጭታት ብምጥቃስ ማዕከናት ዜና ኣቃሊሐን። ኣብታ ሃገር ኣብ ዝሓለፈ 24 ሰዓታት ምስ ተመዝገበ ልዕሊ 41,000 ሓድሽ መልከፍቲ፣ ጠቕላላ ቁጽሪ ዝተለኽፉ ልዕሊ 1.7 ሚልዮን በጺሑ ኣሎ። መንግስቲ ኣሜሪካ ሃገሩ ካብ ውድብ ጥዕና ዓለም ከም ዝሰሓበት ብ8 ሓምለ ብወግዒ ኣፍሊጡ። እንተኾነ ግን፣ ብመሰረት ወግዓውያን ምንጭታት፣ መስርሕ ምውጻእ ኣሜሪካ ካብቲ ውድብ ብውሑድ ዓመት ክወስድ ከም ዝኽእል እዩ ዝግለጽ ዘሎ። ኣፈኛ ዋና ጸሓፊ ሕቡራት ሃገራት ኣብ ዝሃቦ ጋዜጣዊ መግለጺ፣ ምውጻእ ኣሜሪካ ካብ ውድብ ጥዕና ዓለም ካብ 6 ሓምለ 2021 ግብራዊ ከም ዝኸውን ኣፍሊጡ ኣሎ። ውድብ ጥዕና ዓለም ኣብ ውሽጢ ሓደ ወርሒ ኣብ ኣሰራርሑ መሰረታዊ ለውጢ ምስ ዘይገብር፣ ምወላ ጥራይ ዘይኮነ፣ ኣባልነት ኣሜሪካ እውን ዳግመ ግምት ክግበረሉ ምዃኑ እዩ ምምሕዳር ፕረዚደንት ትራምፕ ብ18 ግንቦት ናብቲ ውድብ ኣብ ዝሰደዶ መልእኽቲ ኣሚቱ ጸኒሑ። ፕረዚደንት ትራምፕ ሃገሩ ንውድብ ጥዕና ዓለም ክትገብሮ ዝጸንሐት ምወላ ክትውንዝፎ ዝሓለፈ ወርሒ ሚያዝያ ከም ዝወሰነ ኣይርሳዕን። ውድብ ጥዕና ዓለም ኣብ ጉዳይ ምቁጽጻር ሕማም ኮሮና ቫይረስ ምስ ቻይና ከም ዝወገነ፣ ኣብ ኣሰራርሑ ግሉጽነት ዝጎደሎ ምዃኑ እዩ ፕረዚደንት ዶናልድ ትራምፕ ክወቅስ ጸኒሑ። መንግስቲ ብሪጣንያ ብሰንኪ ለበዳ ኮሮና ቫይረስን ንምቁጽጻር ዝተወስደ ተረርቲ ስጉምታትን ዝተሃሰየ ቁጠባ ሃገሩ ንምሕዋይ ተወሳኺ 30 ቢልዮን ፓውንድ ከም ዝሰልዐ ኣፍሊጡ። ሚኒስትሪ ፋይናንስ ብሪጣንያ ብ8 ሓምለ ኣብ ዘውጽኦ መግለጺ፣ እቲ ተሰሊዑ ዘሎ ቁጠባዊ ደገፍ ብቐንዱ እናዛየደ ንዝመጽእ ሽቕለት ኣልቦነት ንምቅላስ ከም ዝውዕል ሓቢሩ ኣሎ። ብሰንኪ ሕማም ኮሮና ቫይረስ ቁጠባ ብሪጣንያ ኣብ ቀዳማይ ርብዒ ናይ 2020 ብ25 ሚእታዊት ከም ዘንቆልቆለ ወግዓውያን ጸብጻባት እታ ሃገር የነጽሩ። ብመሰረት ተንተንቲ ቁጠባ፣ ኣብ 2020 ኣብ ታሪኽ እታ ሃገር ተራእዩ ዘይፈልጥ ምንቁልቋል ቁጠባዊ እቶት ክምዝገብ ከም ዝኽእል እዩ ዝሕብር። ብሪጣንያ ቁጠባኣ ንምሕዋይ ምስቲ ድሕሪ ካልኣይ ኲናት ዓለም ዝገበረቶ ቁጠባዊ ደገፍ ዝመጣጠን 133 ቢልዮን ፓውንድ ክትስልዕ ከም ትኽእል እዩ ሚኒስትሪ ፋይናንስ ብሪጣንያ ዝእምት ዘሎ። ለበዳ ኮሮና ቫይረስ ኪኖቲ ዘውርዶ ዘሎ ሰብኣዊ ክሳራ ኣብ ሓያሎ ሃገራት ከቢድ ቁጠባዊ ሃስያ የስዕብ ምህላዉ ይግለጽ። ቀዳማይ ሚኒስተር ኣይቨሪ ኮስት ኣማዶ ጎን ኮሊባሊ ኣብ መበል 61 ዓመት ዕድሚኡ ትማሊ 8 ሓምለ ከም ዝዓረፈ መንግስቲ ሃገር ኣፍሊጡ። ቀዳማይ ሚኒስተር ኣማዶ ኣብ ፈረንሳ ድሕሪ ክካየደሉ ዝጸንሐ ሕክምናዊ ክንክን ናብ ሃገሩ ምስ ተመልሰ ድሕሪ ሒደት መዓልታት እዩ ዓሪፉ። እቲ ቀዳማይ ሚኒስተር ብሕማም ልቢ ክሳቐ ከም ዝጸንሐን ኣብ 2012 ምስኡ ብዝተኣሳሰር መጥባሕቲ ኣካይዱ ምንባሩን ጸብጻባት ኣጋዊሖም። ጎረባብቲ ሃገራት ኣሜሪካን ሜክሲኮን ብጉዳይ ንግዳዊ ስምምዕ ምቁጽጻር ምስግጋር ዘይሕጋዊ ዕጸ ፋርስን ንግዲ ደቂ ሰብን ኣተፋኒንወን ዝጸንሐ ጉዳያት ብዲፕሎማስያዊ መዳይ ንምፍትሑ ዘካየዶ ዝርርብ ዓወት ከም ዘመዝገበ ኣብ ዝግለጸሉ ዘሎ፣ መራሕቲ ክልቲኤን ሃገራት ትማሊ 8 ሓምለ ኣብ ከተማ ዋሽንግተን ናይ ፈለማ ምዃኑ ዝተገልጸ ቀጥታዊ ርክብ ኣካይዶም። ፕረዚደንት ኣሜሪካ ዶናልድ ትራምፕን ፕረዚደንት ሜክሲኮ ኣንድረስ ማኑኤል ሎፐዝን ድሕርቲ ርክብ ኣብ ዝሃብዎ ጋዜጣዊ መግለጺ ንሓድሕዶም ከም እተወዳደሱ ማዕከናት ዜና ሓቢረን። መንግስቲ ኣሜሪካ ነቲ ካብ ቀንዲ ጸጥታዊ ሓደጋታት ሃገሩ ኮይኑ ምህላዉ ዝገልጾ ምስ ሜክሲኮ ዘራኽብ ዶባት ንምክልኻል ናይ መንደቕ ደጎል ንምህናጽ ዘውጽኦ ውጥን ዛጊድ እኳ እንተዘይሰመረ፣ ሜክሲኮ ሰራዊት ብምውፋር ንምቁጽጻሩ ስጉምቲ ምስ ዘይትወስድ፣ ኣብ ልዕሊኣ እገዳታትን ወሰኽ ታሪፍ እታውን ከም ዘጽንዕ ድሕሪ ምጥንቃቕ፣ ዝምድና ክልቲኦን ሃገራት ብኣሉታ ተጸልዩ ምጽንሑ ይፍለጥ። ብዘይካዚ መንግስቲ ኣሜሪካ እቲ ኣብ መንጎ ሜክሲኮ፣ ካናዳን ኣሜሪካን ዝነበረ ንግዳዊ ስምምዕ ንምሕዳስ ብሰንኪ ዝገብሮ ጸቕጢ ዝምድና ክልቲኦን ሃገራት ኣብ ቀራና መንገዲ ምጽንሑ ይግለጽ። እንተኾነ ግን ኣብዚ እዋን ሜክሲኮ ዋሕዚ ዘይሕጋዊ ዕጸ ፋርስን ስደተኛታትን ንምቁጽጻር ብኣማኢት ዝቑጸሩ ኣባላት ሰራዊት ናብቲ ዶባት ከተዋፍር እንከላ፣ ሰለስቲኤን ሃገራት ድማ ነቲ ብናፍታ ዝፍለጥ ዝነበረ ውዕል ዝትክእ ዝተመሓየሸ ንግዳዊ ስምምዕ ከም ዝኸተማ ይግለጽ። ፕረዚደንት ማኑኤል ሎፐዝ ኣብዚ ካብ ሃገሩ ወጻኢ ናይ ፈለማ ዑደቱ ምስ ፕረዚደንት ትራምፕ ብምዃን ነቲ ዝተመሓየሸ ንግዳዊ ስምምዕ ክጽንብሉ ምዃኖም ይግለጽ ኣሎ። መንግስቲ ኣፍጋኒስታን ነቲ ምስ ዕጡቕ ጉጅለ ጣሊባን ዝተበጽሐ ግን ከኣ ዛጊት ዘይተበጋገሰ ዘተ ሰላም ክውን ንምግባር ወሳኒ ምዃኑ ዝተገልጸ ምልቃቕ ኣብ ትሕቲ ቀይዲ ዝርከቡ ኣባላት ጣሊባን ክካየድ ምዃኑ ሎሚ 9 ሓምለ ኣብ ዘውጽኦ መግለጺ ኣፍሊጡ። መንግስቲ ኣፍጋኒስታን ብመሰረቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ ሰላም ሓያሎ ቀይድዎም ዝጸንሐ ኣባላት ጣሊባን እኳ እንተለቐቐ፣ ካብቶም ክፍትሑ ብጣሊባን ዝተሓተተሎም ልዕሊ 600 እሱራት ብፍሉጥ ጸጥታዊ ምኽንያታት ነጻ ከም ዘይለቅቕ ድሕሪ ምግላጹ፣ እቲ ጽቡቕ ኣንፈት ሒዙ ዝነበረ ዘተ ሰላም ኣብ ሓደጋ ወዲቑ ከም ዘሎ እዩ ዝሕበር። ጣሊባን ዝርዝር ናይቶም ክልቀቑ ዝደልዮም ኣብ ትሕቲ ቀይዲ ዝርከቡ እሱራት ኣመሓይሹ ኣቕሪብዎ ብምህላዉ፣ መንግስቲ ኣፍጋኒስታን ነቲ ናይ ምልቃቕ ስጉምቲ ኣብ ዝመጽእ ቀረባ መዓልታት ከካይዶ ምዃኑ እዩ ገሊጹ ዘሎ። መንግስቲ ኣፍጋኒስታን ድሕሪ ምልቃቕቶም እሱራት ጣሊባን ዘተ ሰላም ብቐጥታ ክጅምር ከም ዘሎ እኳ ይሕብር እንተሎ፣ ዛጊድ ኣብቲ ጉዳይ ዝተበጽሐ ስምምዕ ግን የልቦን። ክልቲኦም ወገናት ዘካየድዎ ቀጥታዊ ዘተ ሰላም ኣብ ከተማ ኣዶውሓ ቀጠር ክካየድ ኣብ ስምምዕ ከም ዝበጽሑ ምግላጾም ይዝከር። ብመሰረት ኣብ መንጎ ኣሜሪካን ጣሊባን ዝተበጽሐን ነቲ ን19 ዓመታት ዝቐጸለ ግጭት ንምዕራፍ ልዑል እጃም ክጻወት ትጽቢት ዝግበረሉን ስምምዕ፣ ኣሜሪካ ኣብታ ሃገር ኣዋፊራቶ ዘላ ሰራዊት ከተውጽእ፣ ጣሊባን ድማ ዘካየዶ መጥቃዕትታት ከጉድል ዝብል እኳ እንተኾነ፣ ዛጊድ ኣብ ባይታ ዝተተግበረ ከም ዘየለ፣ ጣሊባን ድማ መጥቃዕትታቱ ኣሐይልዎ ከም ዘሎ እዩ ዝግለጽ። ሰራዊት ኣሜሪካ ናይ ፈለማ ሓበራዊ ወተሃደራዊ ልምምድ ምስ ሰራዊት ሪፓብሊክ ቆጵሮስ ከካይድ ምዃኑ ቤት ጽሕፈት ጉዳያት ወጻኢ ኣሜሪካ ንዝሃቦ መግለጺ ቱርኪ ኣትሪራ ተቓዊማቶ። ግሪኻዊ መበቆል ዘለዎም ሓይልታት ድሕሪ ዝገበሮ ዕልዋ መንግስቲ ቱርኪ፣ ነቲ ቱርካዊ መበቆል ዘለዎም ዝነብሮ ሰሜናዊ ክፋልታ ደሴታዊት ሃገር ኣብ 1974 ወሪራ ድሕሪ ምሓዛ፣ ኣብ ምብራቓዊ ሸነኽ ማእከላይ ባሕሪ እትርከብ ቆጵሮስ ኣብ ክልተ ከም እተገምዐት ይፍለጥ። ኣብ 1964 ድሕሪ ዝተለዓዓለ ዓሌታዊ ፍልልይ ዝጠንቁ ግጭት፣ ንሰሜናውን ደቡባውን ክፋልታ ደሴት ኣብ ዝፈሊ መስመር ዓቃብ ሰላም ሰራዊት ሕቡራት ሃገራት እዩ ሰፊሩ ዘሎ። ግሪኻውያን ቆጵሮሳውያን ድማ መሪሕነት ናይታ ብኣህጉራዊ ማሕበረሰብ ተፈላጥነት ዝረኸበትን ኣባል ኤውሮጳዊ ሕብረት ዝኾነትን ሪፓብሊክ ቆጵሮስ ሒዞም ኣለዉ። በዚ ድማ እቲ ኣሜሪካ ከተካይዶ ወጢና ዘላ ወተሃደራዊ ልምምድ ምስቲ ቱርኪ ተጻራሪ ሓይሊ ኢላ እትገልጾ ሰራዊት ሪፓብሊክ ቆጵሮስ ምዃኑ ንጸጥታ ኣስጋኢ ምዃኑ ብምግላጽ እያ ኣትሪራ ትቃወሞ ዘላ። ብጉዳይ ምምዝማዝ ዕቑር ጸጋታት ደሴታዊት ሃገርን ካልእ ምስኡ ዝተኣሳሰር ጂኦፖለቲካዊ ረብሓታትን ግሪኽን ቱርክን ንሓድሕደን ይካሰሳ ከም ዘለዋ ይፍለጥ። ግሪኻውያን ቆጵሮሳውያን፣ ቱርካውያን ቆጵሮሳውያን ፍልልያቶም ንምጽባብን ነታ ደሴታዊት ሃገር ንምሕባርን ዝተኻየደ ዲፕሎማስያዊ ጻዕርታት ብተደጋጋሚ ብዘይፍረ ከም እተበተነ ጸብጻባት ይሕብሩ። ኣብዚ ቀረባ መዓልታት ቱርኪ ኣብ ወሰናስን ቆጵሮስ ከተበጋግሶ ወጢና ብዘላ ዕደና ዕቑር ባህርያዊ ጋዝ ኤውሮጳዊ ሕብረት ኣብ ልዕሊኣ እገዳታት ከጽንዕ ከም ዝኽእል እዩ ኣጠንቂቑ ዘሎ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ግን ሰላም።